በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስትራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝውዓልክዎን ዘለኹን ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ የካቲት ዕለት 1 ባሕቲ 1 የካቲት ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክስድሕኑ ንቅዱሳን ተማሕፀኑ ኣሜን። ባሕቲ የካቲት ብሩኽ ባሕቲ ይግበረልና ኩልኹም ደቂ ተዋህዶ። ባሕቲ ፍስሓ፣ ባሕቲ ሓጎስ፣ ባሕቲ ጽድቂ፣ ባሕቲ በረከት፣ ባሕቲ ንስሓ ይግበረልና። ወርሓዊ በዓል ልደታ እመብርሃን እዩ። እታ ብልደታ ንኹሉ ወጋሕታ ብርሃን ዝኾነት ምብራቕ ፀሓይ ወላዲተ ቃል ወላዲተ ኣምላኽ ቅድስቲ ድንግል ማርያም ኣብ ዘለኹሞ በረከታን ጣዕሚ ፍቕራን ምሳኹም ይኹን ኣሜን። ምስክላትና ይኹን ኣሜን። ክብረ በዓል ናይ ኣቡነ እንድርያስ እዩ። ከምኡ ድማ ወርሓዊ በዓል ልደታ ለእመብርሃን እዩ። ናይ ኣቡነ እንድርያስ ጸጋን በረከትን ናይ እመብርሃን ድማ ጽላላን ኣማላጅነታን ኣዶነታን ለውሃታን ምስክላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ለካቲት 1 ሰማዕት አቡነ ሲኖዳ ፍልሰተ ዓጽሞም እዩ። እዞም ቅዱስ አቦና ድማ ንመካኖም ወይ ከዓ ቦታኦም ፍሉይ ቃል ኪዳን ዝተውሃቦም ክኸውን ከሎ ኣሽንኳይዶ ሰብ ንዓጽሞም ዝተሸከመት በቕሊ እኳ ወሊዳ እያ። ብጸሎቶም ሓረና። ብጸሎቶም ናይ ኣርያም ሰርናይ ካብ ሰማይ ዝወረደሎም ቅዳሴ ክቅድሱ ከለው ድማ ካብ መሬት ልዕል ኢሎም ዝረአዩ ዝነበሩ ኣቡነ እንድርያስ ድማ ለካቲት ዕለት 1 ዕረፍቶም እዩ። ብናይ እመቤትና ኣብ ሳርነት ዝተወልዱ እዞም ጻድቕ ካብ ህፃንነቶም ጀሚሮም ከም ናይ እመብርሃን እመቤትና ኣብ ቤተ መቅደስ ቅዱሳን መላእኽቲ እንዳመገቡ ዘዕበይዎም ክኾኑ ከለው እመብርሃን እመቤትና ድማ ብናይ ብርሃን ልብሲ ትጋርዶም ዝነበረት ብጸሎቶም ጎቦ ዘፍርሱ ዘንቀሳቀሱ ዓብይ ኣቦ እዮም። ኣቡነ እንድርያስ ማለት በረከቶም ሕደረና ኣሜን። ዝኸበሩ 150 ቅዱሳን ሊቃውንቲ ኣብ 381 ዓመተ ምህረት ኣብ ቁስጥንጥንያ ተኣኪቦም ንቅድስቲ ተዋህዶ ሃይማኖት ዘጽንዕሉ ዕለት እውን እዩ ኣሜን። ኣብ ናይ ከሓዲ ዲዮቅልጥያኖስ ዘመን ሰማዕትነት ዝዓረፈን ንከሓዲ ኣርዮስ ዘውገዘን ተፍጻሜተ ሰማዕት ቅዱስ ጴጥሮስ ቅዳሴ ቤት እዩ። ጻድቅ ንጉስ ቆስጠንጢኖስ ድማ ምስ ነገሰ ኩሉ ቤተ ጣዖታት ኣፈራሪሱ ኣብያተ ክርስቲያናት ኣብ ዝሃነፀ ግዜ ካብ ከተማ እስክንድርያ ብሸነኽ ምዕራብ ድማ ብስም ቅዱስ ጴጥሮስ ስም ዝወቀበት ቤተ ክርስቲያን ሃነፀ። በዛ ዕለት ድማ ኣኽበራ። ኣብ ውሽጣ ድማ ድንቂ ዝኾኑ ብዙሕ ተኣምራት ተገለጹ። ናይ ተፍጻሜተ ሰማዕት ቅዱስ ጴጥሮስ ረድኤት በረኸቱ ይሕደረና ብጸሎቱ ይምሓረና ኣሜን። ዝኸበሩ 150 ቅዱሳን ሊቃውንቲ ኣብ 381 ዓመተ ምህረት ኣብ ቁስጥንጥንያ ከም ዝተኣከቡ ናይ ምእካቦም ምኽንያት ድማ ብሰለስተ ዝተፈላለዩ ነብሲ ብዝጎድኡ ምንፍቕና ዝተመልኡ ኣካላት ምሂሮምን ንምምልላስ ኣይንምለስን እንተበሉ ድማ ንቤተ ክርስቲያን ብኽፉእ ምንፍቕናኦም ከይብክሉ ኣወጊዞም ንምፍላይ እዩ። እዞም ኣካላት ድማ እቲ ቀዳማይ ንናይ ክብሪ በዓል ቤት ዝኾነ መንፈስ ቅዱስ ብዝኸፍአት ሓሳቡ ፍጡር እዩ ኢሉ ስለ ዝኸሓዶ ስለ ናይ ቁስጥንጥንያ ሊቀ ጳጳሳት ስለ መቅዶንዮስ እዩ። ካልኣይ ሓደ ገጽ ስለ ዝብሉ ስለ ሰባልዮሳውያን። ሳልሳይ ወልድ ብዘይስጋ ነባቢት ለባዊት ነፍሲ ኣይሰኣን መለኮቱ ኣብ ክንዲ ነፍስን ልቦናን ስለ ዝኾኖ ስለ ዝብሉ ክሓርቲ ስለ ኣቡሊናር ዮሳውያን እዩ። ናይዞም ክሓርቲ ፍጹም ክሕደቶም ኣብ ዝተገለጸ ግዜ ድማ ዝኸበሩ ቅዱሳን ኣቦታትና ንኹሎም ኣኪቦም ኣብ ጉባኤ ምእንቲ ከራኽቦም ንንጉስ ንዓቢ ቴዎዶስዮስ ለመንዎ። ንሱ ድማ ቃሎም ተቐቢሉ ናብ ናይ ሮሜ፣ ናብ ናይ አንጾኪያ፣ ናብ ናይ ኢየሩሳሌምን እስክንድርያን ሊቀ ጳጳሳት መልእኽቲ ለኣኸሞ ምሁራን ንዝኾኑ ኤጲስቆጶሳቶም ከምጽኡ ኣዘዘ። በዚ መሰረት ድማ 150 ቅዱሳን ሊቃውንቲ ኣብ ቁስጥንጥንያ ተኣከቡ። ናይ ሮሜ ሊቀ ጳጳሳት ክመጽእ ስለ ዘይከኣለ መልእኽቱ ጽሒፉ ብሊቃውንቲ ኣልኣኸ።
ናይ ጉባኤ ሊቀ መንበር ናይ እስክንድርያ ሊቀ ጳጳሳት አባ ጢሞቴዎስ ከዓ ንመቅዶኒዮስ ስለ ዝረኸሰት ሃይማኖቱ ክዛረብ አዘዞ። ከሓዲ መቅዶኒዮስ ድማ ከም ኩሎም ፍጥረታት መንፈስ ቅዱስ ዝተፈጥረ እዩ በለ። ሎቱ ስብሃት። አባ ጢሞቴዎስ ድማ መሊሱ መንፈስ ቅዱስ ንእግዚአብሔር ህይወቱ ከም ዝኾነ ዶ ኣይትፈልጥን? ንናይ እግዚአብሔር ህይወት ደኣ መን ጌርካ ፍጡር ትገብሮ ኣለኻ? ሕጂ እውን ካብዛ ዝረኸሰት ሃይማኖትካ ተመለስ፣ ናብ ናይ ዘለዓለማዊት እሳተ ገሃነም ቅድሚ ምእታውካ ንስሓ እቶ በሎ። ንመቅዶኒዮስ ግን ሰይጣን ሓንቲ ግዜ ልቡ ስለ ዘዕወሮ ኣይተመለሰን። ቅዱሳን አቦታትና ድማ ብሓድነት ካብ ሸሞቱ አውሪዶም አወጊዞም ካብ ቤተ ክርስቲያን አሳደድዎ። ቀፂሉ ድማ አባ ጢሞቴዎስ ንሰባልዮሳውያን ፀዊዑ ንስኹም ከ ስለ ሃይማኖትኩም እንታይ ትብሉ በሎም። ንሶም ድማ ሰለስተ አካል ሓደ ባህሪ ንዝኾኑ አምላኽና ንስም አፀዋውዑ ክብሪ ምስጋና ይኹን እሞ አብ ወልድ መንፈስ ቅዱስ ሓደ ገጽ ሓደ ህላዌ እዩ። ብዝኾነ ይኹን ሰለስተ ኣይኮኑን እዮም በሉ። አባ ጢሞቴዎስ ድማ መሊሱ ኣብ ዮርዳኖስ ወልድ ቆይሙ ከሎ ብምስሊ ጻዕዳ ርግቢት መንፈስ ቅዱስ ወሪዱ ኣብ ርእሱ ተቐመጠ። ኣብ ደመና ኮይኑ ብኡ ደስ ዝበለኒ ዝፈትዎ ወደይ እዚ እዩ ንዕኡ ድማ ስምዕዎ ኢሉ ተዛረበ። ዝበሎ ናይ ወንጌል ቃል ዶ ተሰሪዙ እዩ? ንስኹም ከም ትብልዎ እንተኾይኑ ብአብ በወልድ በመንፈስ ቅዱስም ሰጠመቕኩሞ ናይ ክርስትናኹም ጥምቀት ዶኸ ተሰሪዙ እዩ? ሕጂ ድማ ክሕደትኩም ገዲፍኩም ምምላስ ይሓሸኩም በሎ። ኣቐዲሙ አርዮስ ንወልድ ክሓዶ፣ እዚ መቅዶኒዮስ ድማ ንመንፈስ ቅዱስ ክሓዶ። ንስኹም ድማ ናቶም ተሳተፍቲ ኮይንኩም እንዳበለ ብምምሃር ብዙሕ መኸሮም። ንሶም ግን ክምለሱ ይኽእሉ ስለ ዘይነበሩ ናይ ሓድነት ጉባኤ ኣወጊዙ ካብ ናይ ምእመናን ሓድነት ፈለዮም። ድሕሪኡ ንስም ኣፀዋውዑ ክብሪ ምስጋና ይኹን እሞ ወልድ ነባቢት ለባዊት ዝኾነት ነፍሲ ኣይሰኣን ስጋ ጥራሕ ዳ እምበር ንዝብል ናይ አውሊናሪዮስ ናይ ምንፍቅና ትምህርቲ ኣውገዙ። ድሕሪኡ እዞም 150 ቅዱሳን ሊቃውንቲ ኤጲስቆጶሳት አቦታት ንሃይማኖት ኣጽንዑልና፣ ኣብ ጸሎተ ሃይማኖት ድማ ጎይታን መሕወይን ብዝኾነ ካብ ኣብ ብሰረጸ ብመንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን፣ ንሱ ድማ ኣብ ነቢያት ሓዲሩ ዝተናገረ እዩ ንዝብል ወሰኹ። ልዕሊ ኩሉ ብዝኾነት ናይ ሃይማኖት ጉባኤ ብሓንቲ ቅድስ ቤተ ክርስቲያን ንኣምን፣ ንሕድገት ሓጢአት ንምስትስራይ ብሓንቲ ጥምቀት እውን ንኣምን፣ ትንሣኤ ምውታን ንዘለዓለም ዓለም ንዝመጽእ ህይወትን ተስፋን ንገብር አሜን። ሃይማኖቶም ዝቐንዑ 318 አቦታትና ንመንግስቱ ፍጻሜ የብሉን ክሳብ ዝብል ዘሎ ጽሓፉ። ዝተኣከቡ ድማ ስለ መንፈስ ቅዱስ ስለ ዝኾነ ስሉኡን ስለ ናቱን ነገርን አብርሁ። ንዕኦም እውን ምስጋና ይኹን፣ በረከተ መሕደረና አሜን። ከምኡውን አቡነ ሲኖዳ ማለት ተኣማኒ ማለት እዩ። ትውልዲ ዓዶም ጎጃም እዩ። ኣብ ጥቓ ጎጃም ደብረ ድማህ ደብረ ጽሞና ኣብ ዝተባሃለ ቦታ ዝነበሩ ሰባት ዘምልኽዎ ዝነበሩ ዓብይ ገበል አቡነ ሲኖዳ ብመስቀል ባሪኾም ኣብ ክልተ ሰንጠቕዎ። ነቶም ሰባት ድማ ምሂሮም የእሚኖም አጥቢቆም ናይ እመቤትና ቤተ ክርስቲያን ሰርሑሎም። እዞም ጻድቅ ናይ ሊቀ ሰማዕታት ናይ ቅዱስ ጊዮርጊስ ዓይነት ገድሊ ኣለዎም። ንገበል መግቢ ክትከውን ግብሪ ኮይና ንስተውሃበት ጓል ኣብ ጫካ ረኺቦም ነቲ ገበል ብመስቀሎም ኣማዕቲቦም ቀቲሎም ነታ ጓል ኣድሓንዋ። ኣብ ዘመኖም ነጊሱ ዝነበረ ህዝበናኝ ዝተባሃለ ንጉስ ብሰናይ ሰባት ወረ ንግስናይ ንኻልእ ክውሃብ እዩ ትብል ብምባል ነዞም ጻድቕ ኢዶምን እግሮምን ኣሲሩ ምሳሰቀዮም ኢዶም ኣቑረፀ። ነገር ግን ንአቡነ ሲኖዳ እመብርሃን ናይ ብርሃን ኢድ ተኸለትሎም። ኣብ ጌተ ሰማኒ ዘላ ሉቃስ ዝሰኣላ ስርጉት ዝተባሃለት ናይ እመቤትና ስእሊ ከዓ ኩሉ ግዜ እንዳተገለጸት ተዘራርቦም ነበረት። ንጉስ ብስደትን ብጉዕዞን ብዙሕ እንዳሰቀዮም ከሎ መልአኽ መጺኡ ዕለተ ዕረፍቶም ነጊርዎም። ንሶም ድማ ደቂ መዛሙርቶም ፀዊዖም ምስተፋነዎም እዩ። ንጉስ ኣብ ዕለት ሕዳር 17 ክሳዶም ዘሰየፈ። ካብ ክሳዶም ድማ ማይን ደምን ጸባን ፈሰሰ። እዞም ጻድቕ ኣብ ሃይቅ ደሴት ዝተቐብሩ እኳ እንተኾኑ ኣቐዲሞም ኣብ ዘገልግልሉ ኣብ ድፉን ምስራቅ ጎጃም ድርቅን ጥምየትን ስለ ዝኾነ
ኣብ ገዳም ደብረ ጽሞና ዝነበሩ ኣባ መቃርስ ዓጽሞም ኣፍሊሶም ብምምጻእ ኣብ ጥቓ ደብረ ድማ ብስሞም ኣብ ዝተሰርሐ ኣብ ደብረ ጽሞና ቤተ ክርስቲያን ብኽብሪ ምስ ኣቐመጥዎ ሽዑ ዝናብ ወሪዱ ድርቂ ከኣ ጠፍአ። ዓጽሞም ተሸኪማ ዘምጽአት በቕሊ ድማ ወለደት። ኢትዮጵያዊ ጻድቅ ኣቡነ ሲኖዳ ንዘይወልዳ መኻናት ብጣዕሚ ፍሉይ ቃል ኪዳን እዩ ዝተውሃቦም። መቓብሮም እንዳዘሩ እንዳዘራ፣ ጸበሎም እንዳተቐበላ፣ ገድሎም እንዳዳህሰሳ ዘይወልዳ መኻናት የለዋን። ኣብ ርሑቕ ኮይኖም ብስሞም ተመባጺዖም ንጸበሎም ተሳሊመንን ዝወልዳ ብጣዕሚ ብዙሓት እየን። ረድኤት በረኸቶም ይሕደረና፣ ብጸሎቶም ይምሓረና ኣሜን። ከምኡውን ኣቡነ እንድርያስ ሰፍኣ ትውልዲ ዓዶም ኣቡነ እንድርያስ ተወልድሉ ዓዲ ሕንጣሎ ፍሉይ ሽሙ ደርጓ ዓጀን ዝተባህለ ኣብ እንደርታ ትግራይ ኮይኑ ኣቦኦም ዘኣማንኤል ኣዲኦም ኣመተ መንፈስ ቅዱስ ይበሃሉ። እዞም ቅዱሳን ወለዲ ሃብቲ ምድርን ግብረ ጽድቅን ዝነበሮም እዮም። ካብዞም ዝተጠቕሱ ወለዲ ከዓ ብባሕቲ ግንቦት 1200 ዓመተ ምህረት ብሩኽ ውላድ ተወልዱ። ኣቡነ እንድርያስ ካብ ከርሲ ኣዲኦም ጀሚሮም ዝተሓረዩ ስለዝኾኑ ናብ ተንቤን ጭኽ ኣብ ዝተባህለ ቦታ ከይዶም መንፈሳዊ ትምህርቲ ተምሃሩ። ኣብኡ እውን ብብሕትውና ተቐመጡ። ጸጋ መንፈስ ቅዱስ ስለዝተውሃቦም ድማ ብቑሩብ ግዜ ቅዱሳን መጻሕፍቲ ኣጽንዑ። ሰሎዳ ኣብ ዝተባህለ ጎቦ እንዳ ጊዮርጊስ ብብሕትውና ተቐሚጦም ኣብቲ ቦታ ድማ ካብ እግዚኣብሔር ብዝተውሃቦም ጸጋ ረድኤት ፈዋሰ ድውያን ዝኾነ ማየ ጸበል ኣፈልፈሉ። ኣብቲ ገዳም ካብ ኣቡነ ገብረ ክርስቶስ ወዲ መድኃኒነ እግዚ ኣስኬማ መላእክት ቆቢዕ ተቐበሉ። ኣብዚ ቦታ እውን ንሕማምን ዝፍውስ ጸበልን ማየ ጸሎትን ኣፈልፈሉ። ካብዚ ዝተጠቐሰ ቦታ ተበጊሶም ናብ ሰናዓፈ ኤርትራ እምባላኻ ኣብ ዝተባህለ ቦታ ብብሕትውና ተቐመጡ። ማየ ጸሎት ዘበለ ኣፈልፊሎም ክሳብ ሕጂ ድማ ብዙሓት ሕሙማት ድውያን ይፍወስ ኣሎ። ኣቡና ኣብ ዝተዛወረሉ ቦታታት ማየ ጸሎት ዘፈልፈሉን ማይ ሽጉርቲ ተንቤን፣ ማይ ምጭቃ ሰሎዳ፣ እምባለኻ ወዘተ ክጥቀስ ይከኣል። ካብዚ ስፍራ ተላዒሎም ናብ ሓማሴን ለጎጭዋ ሓበላ ዴዳ ኣብ ዝተባህለ ቦታ ኣትዮም ብብሕትውና ተቐመጡ። ኣብዚ ከለዉ ብጸሎትን ሱባኤን ምስ ኣቡነ ኤዎስጣቴዎስ ይራኸቡ ነበሩ። ኣድና ቅድስተ ቅዱሳን ድንግል ማርያም ንኣቡነ እንድርያስ ንኣቡነ ኤዎስጣቴዎስን ተገሊጻ ኣብ ኣስመራ ዘሎ መቕደሰይ መጺኹም ቀድሱለ ኢላ ብራእይ ኣዛረበቶም። ብድሕሪ እዚ እዞም ክልተ ቅዱሳን ካብቲ ሱባኤ ዝነበርዎ በብዓቶም ተላዒሎም ንኣስመራ ክመጹ ከለዉ ኣቡነ እንድርያስ ብዕድመ ዕብይ ዝበሉ ስለ ዝነበሩ መጽሓፍቶም ዝሸከመሎም ገብርሄር ዝተባህለ ኣድጎም ጽዒኖም ክጓዓዙ ምስ ወዓሉ ካብ ብዝሒ ድኻም ናብ ኣስመራ ከኣትዉ ምስ ቀረቡ ኣብ ቁሸት ዝበሃል ቦታ ብዓበይቲ ጎቦታት ተጋሪዱ ንምሕላፍ ኣሸገሮም። ሽዑ ኣቡነ እንድርያስ ጸሎት ጸልዮም ብትእምርተ መስቀል ብናይ እግዚኣብሔር ካህሊነት ብጸሎቶም ካብቲ ዝነበሮ ቁሸት ናብ ዓርበ ረቡዕ ከም ዝግዕዝ ገበርዎ። መንክር እግዚኣብሔር በላዕለ ቅዱሳኑ ዝተባህለ ከምዚ እዩ። ኣቡነ ኤዎስጣቴዎስ ነዚ ምስ ረኣዩ ንህነሰ መሰልከነ ሰብኣ ከማነ እንዘ ኣድባር የፈልስ ሃይማኖተከ ንሕናስ ከማና ሰብ መሲልካና እምበር ኔርካ እምነትካ ግና እምባታት ዘግዕዝ እዩ በልዎም። ቅዱስ ኣቡነ እንድርያስ ኦህየ ኣኮን ይብል በወንጌል እመ ብኩም ሃይማኖተ መጠነ ሓጠተ ሰናፔ ትብሉ ወለዝ ደብር ፍልስ እዝየ ሃበከሃ ወይ ፈልስ ወዓልቦ ዘይሰኣነክሙ። ኦ ሓወይ ከምቲ ኣምላኽና ክርስቶስ ዝበሎ ክንዲ ፍረ ኣድሪ እተኣክል እምነት እንተሃልያትኩም
ነዚ ከረን ድማ ካብዚ ናብቲ ኣግልስ ትብልዎ ንሱ ከዓ የግልስ ንስኣነኩም እውን የልቦን ማቴዎስ ምዕራፍ 17 ፍቕዲ 20 ዝበሎ ኣቦና ብጸሎቶም ነዚ ቃል ብግብሪ ፈጺሞም እዮም። በረከቶም ሓደረና። ብድሕሪ እዚ ድማ ከምቲ ኣዴና ቅድስት ድንግል ማርያም ዝበለቶም ነቲ ኣስመራ ዝነበረ መቕደሳ እናተመላለሱ ይቅድስላ ከም ዝነበሩ ይነግረና። ካብዚ ተፈላልዮም ኣቦና ኣብ ማይ ምጭቃ ዓዲ ናህባይ ዓዲ ፈለስቲ ዛናኣብ እናተዘዋወሩ ስብከተ ወንጌል ይምህሩ ነበሩ። ሽዑ ከምዚ ሓሰቡ ንኢየሩሳሌም ከይደ ጎይታይ ዝተወልደላ ቤተልሔም ዝተጠመቐላ ዮርዳኖስ ናዝሬት ዝዓበየላ ቀራንዮ ዝተሰቕለላ ጎለጎታ ዝተቐብረላ ክርኢ ኢሎም ንጎይታ ብጸሎት ሓተትዎ። ጎይታ ድማ ምስ ቅዱስ ሚካኤልን ቅዱስ ገብርኤልን ተገሊጹ እንድርያስ ፍቑረይ ንኢየሩሳሌም ምኻድ ኣየድልየካን እዩ። ኣነ ስጋኻ ዝቕበረላ ከርእየካ እየ። ኣብኣ በዓቲ ኣዳልየልካ ኣለኹ። ነዛ በዓትኻ ከም ቤተልሔም ነቲ ኣብኣ ዘሎ ማይ ከም ማይ ዮርዳኖስ ሰጠመቕኩላ ንመቓብርካ ከም መቓብረይ ጎለጎታ ንደብርኻ ከም ደብረ ጽዮን ክገብረልካ እየ። ኣብዛ ገዳምካ ዝበጽሐ ኢየሩሳሌም ከም ዝበጽሐ ክሓስበልካ እየ ኢልዎም ንሰማያት ዓረገ። ኣቦና ኣብ ማይ ምጭቃ ዓዲ ናህባይ ዓዲ ፈለስቲ ክነብሩ ከለዉ መግቦም ወነበህየ እንዘይሰሰይ ቁጽለ ኣስርቆ ዘውእቱ ስርወ ኤቃ ስሩዕ ዒቃ ይምገቡ ነይሮም። ተኣማኒ እግዚእ ንሃድን ምስ ወፀ ድማ ነዛሎሚ ደብረ ጽጌ ጽዳርዋ ረኣያ እሞ ነቦና ትኾኖም እያ ኢሉ ከይዱ ነገሮም። ኣቦና ድማ ነዛ ቦታ ምስ ረኣይዋ ፈተውዋ ኣመስጊኖም ድማ ኣብኡ 999 ኣርድእት ኣፍርዮም ክነብሩ ከለዉ ብዙሕ ትእምርትን ተኣምራትን ገይሮም እዮም። ካብ ብዙሕ ተኣምራቶም ድማ ካብ መዓልታት ሓደ መዓልቲ ደቂ ኣቡነ እንድርያስ ኣርድእቲ ጥሜትን ጽምእን ኣብ ዝበርትዓሉ ግዜ እቶም ኣርድእቲ ንኣቡነ እንድርያስ ካብዚ ገዳም ወፂና ክንምገብ ኣፍቅደልና በልዎም እሞ ኣቦና ግና ኣጽንዖ መካን ስለ ዝበልጽ እዞም ደቀይ ቁሩብ ተዓገሱ። ዓሳ ካብ ባሕሪ መነኮስ ካብ ገዳም እንተወፂኡ ምዉት እዩ እኳ እንተበልዎም እቶም ኣርድእቲ ግና መሊቖም ናብ እንዳተኣማኒ እግዚእ ዓዲ መጎስ ከባቢ ጣላን ዓዲ ደምዛግን ክምገቡ ኸዱ። እቲ ሰብኣይ ከኣቱ እንተፈቐደሎም እታ ሰበይቲ ግና ኣቦኦም ከ ኣለዉ ድዮም ኢላ ሓተተት እሞ ዘየለዉ ምዃኖም ምስ ፈለጠት ኣይቅበሎምን እየ በለት። ከምዚ ክትብል ከላ ኣቦና ብመንፈስ ቅዱስ ፈሊጦም ወይቤ ኣቡነ ሚጦሙ ሃቤ ለእሉ ኣግብርቲከ ወኢተሃድጎሙ ይሰጠሙ ውስተ ባህር ዓለም ኢሎም ምስ ጸለዩሎም ተመልሱ። ሽዑ ኣቡነ እንድርያስ ነቲ ገንኢ እማይ ምልኡለይ ኢሉ ኣብኡ ምስ ጸለየ ወዘን ተብሂሎ ኣተበ በትእምርተ መስቀል ዲበ ውእቱ ማይ ወኮነ ጥዑመ ከመ ኣያያተ መዓር ወይበሎሙ ደደቂቁ ኣቡነ እንድርያስ ንስኡ ስተዩ ዘውሃበኩም እግዚአብሔር ወሰትዩ ደቂቁ ውእቱ ማየ ዘኮነ ወይነ ጥዑመ አንከሩ ጥቀ። ከምኡ ድማ ኣቡነ እንድርያስ ምእንቲ ደቁ ኢሉ ናብ ኣምላኽ ጸሎት ገበረ እሞ ካብ ኣርያም 3 ኩምራ ከም ዓውዲ መሲሉ ወረደ። እዚ ኩምራ ስርናይ ን7 ዓመት ዝኣክል ኣብ በረኻ ከሎ ኣቡነ እንድርያስ ናይ ጎመር መስፈር ካብ እምኒ መዐቀኒ ገበረሎም። ካብታ መዐቀኒት ዝያዳ ከይወስዱ ከዓ ሓደራ በልዎም። እዚ ስርናይ ኣርያም ናይ ኣቡነ እንድርያስ ጸሎት ስለ ዝኸደኖ ን7 ዓመት ዝኣክል ብዙሕ ሓደ ነገር ዝናብ ከይዘነቦ ንቐዝ ከይበልዖ ኣዕዋፍ ከይለቐማሉ ሰረቕቲ እውን ከይወስድሉ ጸንሐ። ምኽንያቱ ጸሎተ ጻድቅ ትብል ወታሰልጥ ጸሎተ ጻድቅ ትክል ወታሰልጥ ጸሎት ጻድቅ ብግብራ ብዙሕ ተስልጥ እያ። ራእይ ምዕራፍ 5 ፍቕዲ 16 ይብለና ማለት እዩ። ድሕሪ 7 ዓመት ድማ እቶም ኣርድእቲ ስለምንታይ ኢና ነቲ እግዚኣብሔር ዝሃበና ንሰፍሮ ከም ድላይና ዘይንወስድ ኢሎም ዝተውሃቦም ሓደራ ጠሊሞም ከም ድላዮም ወሰዱ እሞ
ሽዑ እቲ ስርናይ ንዓመታት ምንም ከይቀረቦ ብንብኡ ፍልሖ ጻጸን ኣዕዋፍን መልእዎ። ኣቡነ እንድርያስ ነዚ ብመንፈስ ቅዱስ ፈሊጦም በሉ እዞም ደቀይ ዝተረፈ ናብ ውሽጢ ኣእትውዎ በልዎም። ከምቲ ዝበልዎም ምስ ገበሩ ብድሕሪዚ ን7 ዓመት ካብቲ ስርናይ ኣርያም ተቐለቡ። ብድምር ን14 ዓመት ተመገቡሉ። እቲ ስርናይ ኣርያም ዝወረደሉ ቦታ ንምልክት ክኸውን ምውራድ ስርናይ ኣርያም ምውራድ ተባሂሉ ይጽዋዕ ኣሎ ክሳብ ሕጂ። ሊቅ ኣባ ጊዮርጊስ ዘጋስጫ ድማ ሰኣለነ እንድርያስ ኣቡነ ለኣርዑተ ወንጌል ዘተጸምደ ደደቂቀ ቤቱ ገሃደ ስርናይ ኣርያም ዝኣውረደ ኢሉ ኣብ መጽሓፍ ሰዓታት ድርሰቱ ገሊጽዎ ይርከብ። በረከተ መሕደረና። ድሕሪዚ ድማ ዝተጠቕሰ ኣብ 14 ዓመታት ቅዱስ ኣቡነ እንድርያስ ደቁ ከይጠምዩ ኢሎም ጸሎት ናብ ኣምላኽ ኣቕረቡ። እግዚአብሔር ጸሎቶም ሰሚዑ ካብ ሰማይ ወርቂ ኣዝነበሎም። ሽዑ ካብቶም ኣርድእቲ ሓደ ዘካርያስ ዝተብሃለ ርእይዎ ከብቅዕ ከየለዓሎ ከዓ ኣቡነ እንድርያስ እንታይ ኮንካ ዘይለዓልካዮ ምስ በልዎ ኣልዓሎ። ሽዑ ኣቦና ንምንታይ ኣብ ቀዳማይ ርኢካዮ ዘይለዓልካዮ እንተበልዎ ኢታርስ ዘእያንበርከ ክብል መለሰሎም። ቅዱስ ኣቦና ድማ በሉ ነዚ ወርቂ ኣይትሽጥዎ ኣይትምዘንዎ እንታይ ደኣ ብለውጢ ተጠቀምሉ ብዝበልዎም መሰረት ይነብሩ ነበሩ። ንዘውሓደሎም ኣይሓሚዎ ንዘብዝሓሎም ኣይንእድዎ ነበሩ። ብኸምዚ ድማ ብዘይጓሳ ብሓይሊ ጸሎት ኣቦና እንድርያስ ገብርሄር ኣድጎም ወርቂ ጽዒኖም ይልእክዋ። እታ ኣድጊ ድማ ተጻዒና ናብ ሸኸቲ መፍቅደ ደብር እንዳራእሲ ነቲ ወርቂ ኣብፂሓ ካብኡ ድማ እኽሊ ጽዒና ናብ ገዳም ተመላልሰሎም ነበረት። ካብ ዕለታት ሓደ መዓልቲ ካብ እዛ ኣድጊ ገብርሄር ካብ ሸኸቲ እኽሊ ጽዒና ናብ ገዳም እንዳመጽአት ከላ ሰይጣን ዝሓደሮ ኣንበሳ ኣብታ እግሪ ደብሪ ሰይሩ ቀተሎ። ወአእመረ በመንፈስ ቅዱስ ኣቡነ እንድርያስ ከመቀተሎ ኣንበሳ ለኣድገ ዚኣሁ ውእቱኒ ቀተሎ ለኣንበሳ በሃይለ ጸሎቱ እንበለ መጥበህት ወይበሎም ኣቡነ ለኣርድእቲሁ ሁሩ ደቂቅየ ወአልዕሉ ጾሮ ለውእቱ ኣድግ እስመ ቀተሎ ኣንበሳ። እዛ ቦታ እዚኣ ክሳብ ሕጂ ምዕራፍ ኣርድእት እናተባህለት ትጽዋዕ ኣላ። ናይ ክልቲኦም ሬሳ ማለት ናይታ ኣድግን ናይታ ኣንበሳን ኣብዛ ዝተባህለት እግሪ ደብሪ እትርከብ ምዕራፍ ኣርድእት ይርከብ። በረከት ኣቡነ እንድርያስ ምስ ኩላትና ይኹን ኣሜን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ግዜ ዕረፍቲ ኣቡነ እንድርያስ ምስ ቀረበ ኣላፍ መላእኽቲ ኣኸቲሉ መጺኡ ከምቲ ናይ ኩሎም ቅዱሳን እግዚአብሔር ሙሉእ ቃል ኪዳን ሃቦም። ስምካ ዝጸውዐ ዝኽርኻ ዝገበረ ብስምካ ጥዋፍ ስርናይ ጽላል ዝሃበ ገድልኻ ዘጽሓፈን ዝሰምዐን ኣነ ክምሕረልካ እየ። ነዛ ገዳምካ ከም ቤተልሔም ዝተወለድኩላ ከም ደብረ ጽዮን ደብረ ሲና ሙራደ ቃል ንመቓብርካ ከም ጎለጎታ ክሓስበልካ እየ። ኩሉ ናይዚ ገዳምዚ ኣብ ዕለተ ዕረፍትኻን ልደትካን ብእምነት ዝኸደ ከድሕነልካ እየ በሎ። ነቲ ኣብኡ ዘሎ ማይ ከዓ ከም ማይ ዮርዳኖስ ገይረዮ ኣለኹ። ኩሉ ብእምነት ብኡ ዝተሓጽበ ካብ ዝነበሮ ደውየ ክሓዊ እዩ። ወዘሂ ተቀብረ ውስተ ዛቲ ምኔት ውስተ ምስራቂሃ ወምዕራቢሃ ወውስቴታ ሰሜና ወደቡባ ሃበ ይበጽሕ ጽላሎታ ረስዮ ለድሂን ምስ በሎ ንሰማያት ዓረገ። ኣቡነ ኣቡነ እንድርያስ ንደቁ ንኣርድእቱ ኣኪቡ እንሆ ጎይታይ ክትመውት ኢኻ ኢሉኒ ኣሎ። ስለዚ ስምዑኒ ሙሉእ እምነት ሰለስትነትን ሓድነትን ይሃልኹም ንሓድሕድኩም ተፋቐሩ እስመ ተፋቅሮ ይደፍኖን ለኩሉ ሃጣውእ ፍቕሪ ብዙሕ ሓጢኣት ትኸድን እያ። ሓዳጋት ኩኑ ኢሎሞም ቁሩብ ሓመሙ እሞ ሽዑ ኣርድእቶም ንስኻ ኣቦና ካብ ሰማይ ስርናይ ዘውረድካ መና ዝመገብካና ሕሙማት ድውያን ዝፈወስካ ጎቦ ዘጋዓስካ ማየ ጸሎት ዘፈልፈልካልና ንስኻ ከ
ትመውት ኢኻ በልዎም። ከምዚ እንዳበሉ ካብ ኣዒንቶም ከም ክረምቲ ማይ ይውሕዝ ነበረ። ኣቦና ንባዓቶም ምስ ረኣዩ ኣይትብከዩ ዞም ደቀይ ኣነ ካብ ዝሓለፊት ዓለም ናብታ ዘይተሓልፍ ርስትና እየ ዝኸይድ ዘለኹ ንስኻትኩም ከዓ ድሕሪ 10 ዓመት ብሰማዕትነት ክተርክቡኒ ኢኹም ኢሎሞም ነብሶም ካብ ስጋኦም ተፈልየ። ኩሎም ቅዱሳን ብዝማረን ብዕልልታን ንነብሶም ሒዞማ ኸዱ። ከምዚ ብምባል እቲ ሊቅ ወተቀበልዎ መላእክት ኣብእዎ ኢየሩሳሌም ኢሉ ዝዘመረ ኣቦና ብሓደ ሓደ ለካቲት ብሰላም ኣብዛ ገዳሞም ዓረፉ። እዞም ኣርድእቶም በብኽያትን ብሓዘንን ነቦና ብሰላም ቀበርዎም። ሰማዕትነት 999 ቅዱሳን ኣርድእቲ ድማ ቅዱስ ኣቦና ኣቡነ እንድርያስ ከም ዝበልዎም ድሕሪ ዕረፍቶም ብዙሕ ይሓዝኑን ይጉህዩን ነበሩ። ኣቦና ድሕሪ ሳልስቲ ዕረፍቶም ብመንፈስ ተገሊጾም ድሕሪ 7 ዓመት ብሰማዕትነት ሓሊፎም ኣኽሊል መንግስተ ሰማያት ከም ዝደፍኡ ኣበሰርዎም። ብድሕሪ እዚ ነቶም 998 ቅዱሳን ኣርድእቲ ኣረሜናውያን መጺኦም ሰየፍዎም። ሓደ ካብኦም ግና ተላኢኹ ኣብ ካልእ ጸኒሑ ምስ መጸ ኣሕዋቱ ወዲቖም ተሰይፎም ምስ ረኣየ ኣምሪሩ በኸየ። ከምዚ ድማ በለ ኣነ ሓጢኣተኛ ብምዃነይ ንሰማዕትነት ኣይበቃዕኹን። ካብታ ገዳም ቁሩብ ምስ ወረደ ግና እቶም ኣረሜን መጺኦም ሰየፍዎ። ኣብታ ዝወደቐላ ቦታ ድማ ማይ ፈልፈለት። ኣብዚ እዋን እንዳ ሰማዕታት ተባሂሉ ቦታ ተቐሪጽሎም ኣሎ። በረከቶም ሕደረና። ገዳም ደብረ ጽጌ ጺዳርዋ ገዳም ደብረ ጽጌ ጺዳርዋ ኣብ ኤርትራ ኣብ ዞባ ደቡብ ከባቢ ሰፍኣ ዝርከብ ገዳም እዩ። እዚ ገዳም ብኣቡነ እንድርያስ ዝተመስረተ ገዳም ኮይኑ ኣብዚ ቦታ ኣብታ መቃብሮም ዘላ ማየ ጸሎት ልክዕ ከም ማየ ዮርዳኖስ ክትመልእ ትጎድል እያ። ኣብዚ ገዳም ብዙሕ ቅርስታት እኳ እንተሃለወ ኣብዚ ሕጂ ግዜ ካብ ዘለው ቅርስታት ማየ ዮርዳኖስ መቃብር ኣቡነ እንድርያስ ጎመር መስፈር ስርናይ ናይ ኢዶም ዝነበረት መስቀል ብዓብኡ እኳ ምሳሌ ዘይብሉ ቤተ ክርስቲያኖም ጭኻሮ ዝነበረት ሕጂ ዓባይ ኣውሒ ኮይና ዘላ ንሳ ናይቶም 999 ደቆም መቃብር ዝኹዓተት እያ። እዚ ዝኣክል ቅርስታት ኣለዎም። ኣብዚ ገዳም መጺኡ ከም ጻዕዳ ሕማም ኣጋንንትን ብዙሕ ሕማማት ዝፍውስ ዘሎ ገዳም እዩ። ኣብዚ ከድና ክንፈወስ ቤተ ክርስቲያን ተዘኻኽረና ኣላ። ነዚ ተረዲኦም ቅዱሳን ኣቦታትና ድማ ታቦት ናይ ኣቡነ እንድርያስ ኣብ ኤርትራ ኣስመራ ቃሓውታ ምስ ልደታ ማርያምን ቅዱስ ኡራኤልን ተደሪቡ ብዙሓት ሕሙማን ዝፍወስሉ ቤተ ክርስቲያን ኮይኑ ኣብዚ ኣሎ። ኣብዚ ክንፍወስ ደጊምና ንዘኻኽር ኣለና። በረከቶም ሕደረና ኣሜን። ዝፈረዩ መምህራንን ሊቃውንትን ኣብዚ ቅዱስ ደብረ ጽጌ ጺዳርዋ ብዙሓት መምህራንን ሊቃውንትን ዘፍረየት ገዳም ክንሳ ንገለ ካብቶም ዘፍረየቶም ክንጠቅስ ኣቡነ ኣቤል ዘጣላ፣ ኣቡነ ስምዖን ዘጫዓት፣ ኣቡነ ሉቃስ ዝሓበላ ጉቦር፣ ኣቡነ ኣትናቴዎስ ሊቀ ጳጳስ ዘኢትዮጵያ ሊቀ መምህር መጽሓፍ፣ ኣቡነ ፊልጶስ ሊቀ ጳጳስ ዓዲ ቀሺ፣ መምህር ሊቅ ኣባ የማነ ብርሃን፣ ኣቡነ እንጦንዮስ ሳልሳይ ፓትርያርክ ዘኤርትራን ካልኦትን ክንጠቅስ ይከኣል። ጸሎትን በረከትን ረድኤትን ናይ ኣቡነ እንድርያስን ናይ ደቆም ኣርድእቶምን ምስ ኩላትና ኣመንቶም ጸኒዑ ይንበር። በረከቶም ይሕደረና ኣሜን። ወርሒ ለካቲት ይባርኸልና ኣሜን። ለካቲት ሓደ ዝኽበሩ ዓመታዊ ናይ ቅዱሳን በዓላት 150 ቅዱሳን ሊቃውንቲ ጳጳሳት ጉባኤ ዘቁስጥንጥንያ ኣብ 381 ዓመተ ምህረት ካብቶም ኣብቲ ወቅቲ ዝነበሩ ቅዱሳን ሊቃውንቲ እዚኦም ይጥቀሱ። ቅዱስ ጎርጎርዮስ ዘኑሲስ፣ ቅዱስ ጎርጎርዮስ ዘእንዚናዙ፣ ቅዱስ ጢሞቴዎስ ዘአልቦ ጥሪት፣ ቅዱስ ቄርሎስ ዘኢየሩሳሌም፣ ቅዱስ ጴጥሮስ ተፍጻሜተ ሰማዕት ቅዳሴ ቤቱ፣ ዓቢ ቴዎዶስዮስ ጻድቅ ንጉሰ ቁስጥንጥንያ። ወርሓዊ በዓላት ድማ ልደታ ለቅድስት ድንግል ማርያም ወላዲተ ኣምላክ እግዝእትነ፣ ቅዱስ በርተሎሜዎስ ሐዋርያ፣ ቅዱስ ሚልኪ ቁልዝማዊ፣ ቅዱስ ራጉኤል ሊቀ መላእክት፣ ቅዱሳን ኢያቄምን ሃናን ወለዳ ንመብርሃን ወላዲተ ኣምላክ፣
በረከት ናይ ቅድስት ድንግል ማርያም ናይ ልደታ ማርያም ከምኡውን ናይ አቡነ እንድርያስ በረከቶም ምስ ኩላትና ይኹን አሜን። ከምኡውን ናይ ዕለት 2 የካቲት ስንክሳር ንቕፅል አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 2 ብሓው ተቐቲሉ ደሙ ብግፍዒ ዝፈሰሰ ናይ ምውታን በኩሪ ዝኾነ ጻድቅ አቤል ዕረፍቱ እዩ። ሰማዕት አቡነ አላኒቆስ እውን ዕረፍቶም እዩ። ኣብ ዓለም ብንግስና ምንባር ንዕቆም ዝመነኑ ብዙሕ ተኣምራት ብምግባር ዝፍለጡ ወዲ ንጉስ አፄ ይኩኖ አምላክ ናይ ዳግና አቡነ ገብረ ክርስቶስ ዕረፍቶም እዩ። ከምኡውን በዚ ዕለት ምስ ቅዱስ ፊላታዎስ 9700 ሰባት ብሰማዕትነት ዓረፉ። ስንክሳር ብሓፂር ጓል ሕርቃስ ሕልሚ ትትርጉም ነቢት ሳቤላ ብሰማዕትነት ዓረፈት ብማለት ዝተቐሳ ቅድስቲ ሳቤላ ሰማዕት ዕረፍታ እዩ። በረከቶም ሕለረና አሜን። አባ ቴዎናስ ዕረፍቱ እዩ። እዚ ቅዱስ አቦ ተፍጻሜተ ሰማዕት ቅዱስ ጴጥሮስ ዘጥመቆ ናይ እስክንድርያ ሊቀ ጳጳሳት እዩ። ድሕሪኡ ድማ ቅዱስ ጴጥሮስ አናጉስጢስነት ቅሽናን ሾሞ። አብ ወልድ መንፈስ ቅዱስ ሓደ ገጽ ዝብል ከሓዲ ኣብ ሃገረ እስክንድርያ ኣብ ዝተንስአ ጊዜ አባ ቴዎናስ እንተመሃሮ እምቢ ምስ በሎ ኣውጊዙ ፈለዮ። ንዝኸፍአ ናይ ክሕደት ሃይማኖቱ ድማ ኣጥፍአ። ኣብ ዘመን እዚ ዓብይ አቦ ድማ ዓበይቲ ሰማዕታት የሕዋት ቆዝሞስን ድሚያኖስን ኣዲኦም ቴዎዳዳን ብሰማዕትነት ዓረፉ። አባ ቴዎናስ ድማ ንኣቦታት ሊቀ ጳጳሳት መበል 16 ኮይኑ ንሃይማኖት እንዳጽንዐ ንብዙሓት ከሓድያን ምሂሩ ብምጥማቕ ብዙሕ ምስ ኣገልገለ ብሰላም ዓረፈ። ረድኤት በረኸቱ ምስ ኩላትና ይኹን ብጸሎቱ ድማ ይምሓረና አሜን። ሰማዕት አቡነ አላኒቆስ አቡነ አላኒቆስ ናይ ጎይታና አምላኽነትን ናይ ጣዖታት ከንቱነትን ብምምሃር ንብዙሓት ናብ ዝቐንዐት ተዋህዶ ሃይማኖት መለሶም። ናይ እንዲና ገዛኢ ሃገር ዝኾነ ከሓዲ ንጉስ ስለ ትምህርቱ ንሱ ከም ዝቐተሎ ፈሊጡ ሓደ መዓልቲ ንህዝቡ ኣኪቡ ቀዲሱ ኣቕረቦም። ንህዝቡ ምሂሩ ድማ ኣቕሪቡ ምስ ወድአ ክሳብ መወዳእታ ኣብ ሃይማኖት ምእንቲ ክጸንዑ መኺሩ ካብ ሎሚ ንድሓር ንገጸይ ኣይክትርእዩንን ኢኹም ብማለት በርቲዖም ምእንቲ ክጾሙን ክጽልዩን ነገሮም። ንሱ ድማ ኣቐዲሙ ከም ዝሓሰቦ ከሓዲ ንጉስ ጭፍራኡ ልኢኹ ንአቡነ አላኒቆስ ኣምጺኡ ንናይ ጣዖት ኣምልኾ ብምንቃፍ ንህዝቡ ምሂሩ ናብ ክርስትና ስለምምጻእ ምስ ሓተቶ ፍሉይ ብዝኾነ ጽኑዕ መሳቀይታት ብጣዕሚ ኣሳቀዮ። እቲ መኮንን ድማ ንአቡነ አላኒቆስ ምስቃይ ኣብ ሰለቸዎ ጊዜ ንርእሱ ብሰይፍ ምእንቲ ክቖርጽዎ ኣዘዘ። አቡነ አላኒቆስ ድማ ቅድሚ ምሟቱ ንሓደ መርከበኛ ንስጋኡ ናብቲ ወደብ ወሲዱ ምእንቲ ከቐምጦ ነገሮ። ንሱ ድማ ኣቦና ከም ዝበሎ ገበረ። ምእመናን ድማ መጺኦም ንናይ ኣቦና ቅዱስ ስጋ ወሲዶም ኣብ ቤተ ክርስቲያን ብኽብሪ ኣንበርዎ። ካብ ናይ ጻድቅ ኣቦና ስጋ ድማ ብዙሕ ኣገራሚ ተኣምራት ተፈጺሞም ተረኣዩ። ረድኤት በረኸቶም ይሕደረና ብጸሎቶም ድማ ይምሓረና አሜን። ከምኡውን አቡነ ገብረ ክርስቶስ ዘዳግና ኢትዮጵያዊ ጻድቅ አቡነ ገብረ ክርስቶስ ወዲ ጻድቅ ንጉስ አፄ ይኩኖ አምላኽን ወዲ ልዕልተ ወይንን ክኸውን ከሎ ንግስና ገዲፎም ብናይ መልአኽ መራሕነት ናብ ኣኽሱም ከይዶም ዝመነኑ እዮም። ኣብኡ ድማ ኣደናቂ በዓል 12 ቤተ መቕደስ ገዳም ገዲሞም እዮም። ቀደሞት ዝተባሃሉ ብዙሓት መነኮሳት ድማ ኣብ መንኮሱ። አቡነ ገብረ ክርስቶስ ጻድቅ ኣብ ሓደ ወቕቲ ጥምየት ኮይኑ ከብቲ ተወዲኦም ዝሕረስ ምስ ጠፍአ ኣእዳዎም አንጨብጪቦም ኣንበሳን ዓጋዜንን ፀዊዖም ኣብ ሓደ ገይሮም ጸሚዶም ሓሪሶምን ዘሪኦምን በታ ዕለት ኣብፂሖም ነቶም ህዝቢ ዝመገቡ ናይ በረኸት ኣቦ እዮም። እዞም ጻድቕ ኣብ ማይ ተከዘ ንህዝቢ ተኣምራት ብገመድ ዘሳገሩ ኣቦ እዮም። ኣጋይሽ መነኮሳት ክሓትዎም ኣብ ዝመፁ ጊዜ ንኣጋይሽ ኢሎም ቆቋሕ ሒዞም ሓሪዶም ኣብ ድስቲ ገይሮም ሰሪሖም ኣቕረቡሎም። እቶም ኣጋይሽ ግን ንሕና መነኮሳት ከለና ከመይ ኢሉ ስጋ የብልዐና እንዳበሉ
كحامي كلو أزم صادق نايوش تنفليتهم تحاريدن صبح استسرحا قوقحات أوف أنت بللن أتن قوقح نفسي زريان كابت دستبريران كدام نزي تأمر زرأيو أغايش دما بطعمي سنبيدوم يغرب وللنا إلوم نصحا أتو أزم صادق كاب قويتانا عبيب بزوحك الكيدان مستقبلو بسلام عرفو نعاونا قورا كريستوس رديت بركة محضرنا بصلتهم يمحارنا أمين كمون صادق قدس عبيل آدمن هيوانن أبونا آدمن أدينا هيوانن أملاخنت بمدلاي دستوهابهم تأزاز بزي محلاهم ولدنتهم كاب مسعانهم نلعلي موتون أبلعلي دقومن أمصو سيطان دما نسب مسحاتن فقادو نمفتعمن السلطنة خونه آدم أبونا كاب جنة تباريرو مسوطة ناب تحتواي مدر ورده سلبدلو دما فتصمو اند حازنن اندالقسن 100 عامت نبره دحريون هيوان بجبري فلت أعمو قايلن حفتو إليودن تولدو آدم داقم دما بجبري مسفلتا آبيلن حفتو أكليمان تولدو أبلعلي مدر دما 4 دق سبات طراح كوينوم ترخبو دنكو دما نأكالمتن مسبصحو آدم نهيوان أما خيرو زرئي زرح حقا مسيلوو ناي قايل منتان ناي آبيل متان نقايل أمرعاوم ناي قايل منتا زخونت آبيل استمرعوا إليود نأدأ هيوان تمثل بتعمي ملكعتي صبغت نبرت قايل دما بزي جيزي كنعات حيزوو نأدأو هيوان أنا نناتي منتا آبيل دما نناي بعلو منتا ممرعاو يقبأنا بلا آدم دما نزي مستمعه بطعمة تجنغة نغايل دما صويعو حبيرا مسخاس مستولدت منتخا كتمرعو أيقبأ كانيو انت زي كوينو دما كلتيخم نكزابير مسوأتي أقربومو نت مسوأتو استقبللو تخون بلاو آبيلن قايلن دما مسوأتي أبز قربو لجيزي آبيل نت مسوأتو بنصوه لبو خوينو سلازا قربو اكزابير نمسوأتو تقبلاو نقايل جن أي تقبلن قايل دما فتصيمو حزنة سيطان دما بزي وقتي ناب قايل صقع إلو انتا يحزنك ألو بلاو قايل دما كلتا جيزي بدل بزحاني أبوي نمن تحافتي ناب آبيل حاوي أمرعوا كومو دما اكزابير مسوأتي أي تقبلن بلاو سيطان دما مخري كاباي مسمع نابل حوكا ناب منش ما يوصدومو ما يكسد كبل بأمني جيركا قتلو عبز موتا جيزة دما نسخا نخلتين كتمرعاون إخا زخل كدكا يلن بلاو قايل دما ناي سيطان مخردس بلاو لبو دما بناي زموت إسات نرده سيطان كم زمهارو دما نحاو آبيل قتلو بقال بمقناع صادق آبيل بقفعي بإيد حاو موتا بخمسة دما موت نوع عالم متى آتوا زاوير دما نقايل آبيل حاوكا آبي اللو انت ولو قايل دما حجون بلبو بمجهر أنا دو ناي آبيل حلاو إيا بمبال ملسهابة زاوير دما نقايل رقومو كومون كابزا ندم حاوكا كاب إيدكا اتقبل أفاز خفتت مدري رقوم كن نمدري مس التحارسا مليسا حايلة أي تبكان إياه عم مدري كوبلالن كبح بحين كن إلو رقمو إذا مرقم زرقو بطفعات ماي كابقات مدري كساب زدمسس أبلعلك آيل زبازحة كونام ناي كبري بعالبيت قويتانا دما نصحافت فريساويان كزلفهم كلو كمزي بولم اتي كابدم آبيل صادق جميرو كساعدم اتي آب مونغو بيت مقدسن مسوون زغسلكمو زكارياس ودي براكياس آب مدري زفاساسا كلو صادق دم آبخاتكم كبتصحيو برهانا عالم قدس باولوس دما سلا صادق آبيل كمسكر كلو آبيل كان مسوأت قايل زبلت مسوأتين أملاخ بأمنة عربة أملاخ بناي مباؤو كمسكرلو كلو صادق مخانو باقا تمسكرلو بموت كأجنا باقا جرو إزارة بالله بلا عبراويان معرف
11:4 ኣቦና ኣዳም ድማ ንወዱ ኣቤል ኣብ ዝሰኣኖ ግዜ ኣቤል ሓውካ ኣበይ ኣሎ ኢሉ ንቃየል ሓተቶሞ ቃየል ድማ ብትዕቢትን ብቁጣዕን ኣይፈልጥን ኣነ ዶ ናይ ኣቤል ሓላዊ እየ ኢሉ መለሰ። ኣዳም ድማ ንወዱ ምእንቲ ክደሊ ናብ ዱር ጎዩ እንተኸደ ኣብ ደንደስ እቲ ምንጪ ንበድኑ ረኸቦ። ንናይ ኣቤል ኣስኬረን ድማ ሓቂፉ እንዳልቀሰ ወደየ እንታይ ረኺብካ መን ቀተለካ እንዳበለ ክበኪ ከሎ ካብ ናይ ኣቤል በድኒ ቃል ወፂኡ ቃየል ሓወይ ቀተለኒ ኢሉ ንኣቦኡ ተዛረበ። ኣዳምን ሂዋንን ድማ ብሞት ናይ ኣቤል ወዶም 28 ዓመት እንዳልቀሱ ነበሩ። ድሕሪኡ ቅዱሳን መላእክቲ ናብ ኣቦና ኣዳም መፅኦም ኦ ኣዳም ኣቦ ናይ ኩሎም ኣቦታት እንሆ ብስራት ወድኻ ኣቤል ናይ ገነት ገረብ ተሳለመ ነፍሱ ድማ ከምዝተፈተወ መስዋእቲ ናብ እግዚአብሔር ዓረገት በልዎ። ብግፍዒ ዝፈሰሰ ናይ ምውታን በኩሪ ዝኾነ ናይ ጻድቅ ኣቦና ኣቤል ረድኤት በረኸቱ ይሕደረና ብጸሎቱ ድማ ይምሓረና ኣሜን። ለካቲት 2 ዝኽበሩ ዓመታት ናይ ቅዱሳን በዓላት ድማ ቅዱስ ኣቤል ጻድቅ፣ ቅዱስ ቴዎናስ ሊቀ ጳጳሳት፣ ቅዱስ አላኒቆስ ሰማዕት፣ ቅድስቲ ሳቤላ ነቢይት፣ ቅዳሴ ቤታ ንድንግል ማርያም ኣብ ደብረ ኣባ ሲኖዳ። ወርሓዊ በዓላት ድማ ቅዱስ ታዲዎስ ሐዋርያ፣ ቅዱስ ኢዮብ ጻድቅ ተዓጋሲ፣ ቅዱስ ኣባ ጳውሊ ገዳማዊ ዓብይ፣ ቅዱስ ዮሐንስ ነቢይ መጥምቀ መለኮት፣ ሊቅ ኣባ ሕርያቆስ፣ ቅዱስ ሳዊሮስ ዘአንጸኪያ። በረከቶም ይሕደረና ኣሜን። ናይ ዕለት 2 ናይ ዕለት 1 በረከቶም ይሕደረና ኣሜን። ከምኡ ድማ ናይ ዕለት 3 ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 3 ካብ ከውሒ ጸበል እንዳፍለቁ ንድውያን ዝፍውሱ ዝነበሩ ቅዱስ ኣቦ ኣቡነ ሊባኖስ ዕረፍቶም እዩ። ከምኡውን በዚ ዕለት ቁጽሮም 144,000 ዝኾኑ ናይ ቤተልሔም ህፃናት ብሰማዕትነት ዓረፉ። ፍልይ ብዝበለ መንገዲ እንዳተጋደሉ ዝነበሩ ኣባ ኣሞን እውን በዓሎም እዩ። ሰማዕታት ዝኾኑ 144,000 ናይ ቤተልሔም ህፃናት ካብ ኣጀማምርኡ ክንርእዮ ከለና ሰብዓ ሰገል ናይ ጎይታና ምውላድ ተረዲኦም ወርቂ ዕጣን ከርበን ኣቅሪቦም ሰጊዶምሉ ክምለሱ ብዝመርሖም ዝነበረ ኮኸብ መልኣኽ ናብ ኢየሩሳሌም ምስ በጽሑ ናብ ከተማ ኣትዮም ሰለስተ ወልዲ ናይ ኣይሁድ ንጉስ ሓተቱ። ናይቶም ሰባት ጠቕላላ ቁጽሮም 30,000 እዩ። ነገስታት ድማ 3 እዮም። ንነፍሲ ወከፍ ሓደ ንጉስ 10,000 ሰራዊት ስለ ዝነበሮም ንንጉስ ሄሮዶስ ክንዲዚ ዝኣኽሉ ሰባት ዝተወልደ ናይ ኣይሁድ ንጉስ ንምርኣይ ምምጻኦም ብጣዕሚ ኣሰንበዶ። ምልእቲ ኢየሩሳሌም ድማ ምስ ሄሮዶስ ተሃወኸት። ሄሮዶስ ድማ ንሓለቃታት ካህናትን ንናይ ህዝቢ ጸሓፍትን ጸዊዑ ክርስቶስ ኣበይ እዩ ዝውለድ በሎም። ንሶም ድማ ብነቢ ናይ ኤፍራታ ዕፅ ቤተልሔም ንስኺ ካብ ናይ ንይሁዳ ነገስታት ኣይትንእስን ንወገናተይ እስራኤል ዝሕሉ ንጉስ ካባኺ ክውለድ እዩሞ ተባሂሉ ስለዝተነግረ ኣብ ቤተልሔም ክውለድ እዩ በልዎ። ድሕሪኡ ሄሮዶስ ንሰብኣ ሰገል ጸዊዑ እቲ ኮከብ ዝተረኣየሉ ዘመን ካብኦም ተረድአ እሞ ከይድኩም ናይቲ ህፃን ነገር መርሚርኩም እንተ ረኺብኩምዎ ኣነ ድማ መጽየ ምእንቲ ክሰግደሉ በዚ ጌርኩም ተመሊስኩም ምጽኡ በሎም። ንሶም ድማ ዝነገሮም ሰሚዖም ካብኡ ተፈለዩ። እንሆ እቲ ብወገን ምብራቕ ዝረኣይዎን ዝመርሖም ዝነበረን ኮኸብ ደጊሙ ናብ ቤተልሔም ክሳብ ዘብጽሖም ይመርሖም ነበረ። እቲ ህፃን ናብ ዘለዎ በዓቲ ምስ በጽሖ ድማ እቲ ኮኸብ ቆመ። ነቲ ኮኸብ ምስ ረኣይዎ ድማ ብጣዕሚ ደስ በሎም። ነቲ ህፃን ድማ ድንግል ኣዲኡ ኣብ ሕቑፍኣ ሓቒፋቶ ንሶም ምስ ዝሓዝዎ ስእሊ ሓደን ትኽክልን ኮይኑ ኣብ ዝረኸብዎ ብጣዕሚ ኣድነቑ እሞ ፈጺሞም ተደሲቶም ድማ ሰላም ኢሎም ወዲቖም ሰገድሉ። ሳጽኖም ከፊቶም ድማ ወርቂ ዕጣን ከርቤ ኣምሃ ኣቕረቡሉ። ድሕሪኡ ናብ ንርጉም ሄሮዶስ ከይምለሱ ብሕልሚ ተረዲኦም ብኻልእ መንገዲ ናብ ሃገሮም ተመልሱ። ኣምላኽ ብስጋ ምግላጹ ኣዋጅ ነጋሪት ሰበኽቲ ኮኑ።
ሄሮድስ ድማ ናይ ሰብዓ ሰገል ብኻልእ መንገዲ ከም ዝኸዱ ምስ ሰምዐ ብጣዕሚ ሓረቐ። ንጉስ ሄሮድስ ምናልባት ንጎይታና ዝረክብ መሲልዎ ኣብ ቤተልሔምን ከባቢኣን ዘለው 200 ዓመት ይቕረታ ንዘለው 2 ዓመትን ካብኡ ንታሕትን ዝገበሩ ን144,000 ህፃናት ኣቕተለ። ሄሮድስ ብመጀመርታ ምክንያት ፈጢሩ እዩ ንኣዴታቶም ደቀን ሒዘን ክመፃ ዝገበረ። እዚ ድማ ንህፃናት የዕቢና ወተሃደራት ምእንቲ ክንገብረሉ ዝእዝዝ ናይ ንጉስ ቄሳር ደብዳቤ ናባይ መፅኡ ኣሎ። ወርቅን ገንዘብን ቀለብን ልብስን ክንህብ ኢና ኢሉ ናብ መላእ ሃገር ኣዋጅ ሰደደ። ስለዚ ድማ ኣዴታቶም ነዞም ህፃናት ሒዘን ናብ ሄሮድስ ብምኻድ ተኣከባ። ሄሮድስ ድማ ኣብዚ ግዜ 1200 ወተሃደራት ሰይፋት ሒዙ ንህፃናት ይሕረዶም። ሽዑ እቲ ብነቢይ ኤርምያስ ኣብ ራማ ድምፂ ተሰምዐ። ዋይዋይታን ብዙሕ ብኽያትን ራሄል ስለ ደቃ በኸየት ተወዲኦም እዮም እሞ ምድባስ ኣበየት ዝተባሃለ ተፈጸመ። ቅዱስ ዮሃንስ ድማ ከምዚ በለ። ኣብ ቅድሚ እቲ ዝፋንን ኣብ ቅድሚ እቶም 4 እንስሳን ኣብ ቅድሚ እቶም ሽማግለታትን ሓድሽ መዝሙር ዘመሩ። ነዚ መዝሙር እዚ እውን ብዘይ እቶም ካብ ምድሪ እተዓደጉ 144,000 ንሓደ እኳ ክመሃሮ ኣይኮነሉን። እዚኣቶም ደናግል እዮም እሞ ምስ ኣንስቲ ኣይረኸሱን። ጎይታና ንኩሎም ቅዱሳን ብሂወት ከለው ነፍሶም ካብ ስጋኦም ከይተፈለየት ገሊጹን ንወለዶ ዝኸውን ዝተፈላለየ ዓብይ ናይ ምሕረት ኪዳን ይኣትወሎም። ንቅዱሳንን ሰማዕታትን ጎይታና ክግለጽ ከሎ ቅዱሳን መላእኽቱ ይከብዎ። ድንግል ናይ ብርሃን ኣዲኡ ወላዲት ኣምላኽ ድማ ብየማኑ ኮይና ምስኡ ትመጽእ። እዞም 144,000 ናይ ቤተልሔም ህፃናት ድማ ምስኡ ይመጹ። ኣብ ልዕሊ እዞም ቅዱሳን ዝኾኑ 144,000 ህፃናት 1000 ናይ ቤተልሔም ህፃናት መራሒኦም ሓለቃኦም ኮይኑ ዝተሾመ ድማ ህፃን ቅዱስ ቄርቆስ እዩ። ናይ ህፃናት ሰማዕታት ረድኤቶም በረኸቶም ይሕደረና፣ ብጸሎቶም ድማ ይምሓረና ኣሜን። ከምኡውን ገዳም ደብረ ወርቅ ኣቡነ ሊባኖስ። ገዳም ደብረ ወርቅ ኣብ ዞባ ደቡብ ንኡስ ዞባ ሰናዓፈ ብሸነኽ ደቡብ ካብ ሰርሓ ብእግሪ ናይ 4 ሰዓትን ፈረቓን መንገዲ ወይ ድማ ብንኡስ ዞባ ጾሮና ካብ ጾሮና ንሸነኽ ደቡብ ብእግሪ ዳርጋ ናይ 4 ሰዓት ምስ ተጓዓዝካ ዝርከብ ገዳም እዩ። ኣብ ብራኸ ካብ ጽፍሒ ባሕሪ 2275 ሜትሮ ዝርከብ እምባ ኣቀማምጣ መሬቱ ከቢብ ሓንኬላዊ ብእምባ ዝተኸበ መእተዊኡ ብሸነኽ ምዕራብ እዩ። እዚ ገዳም እዚ ብ523 ዓ.ም ብኣቡነ ሊባኖስ ተገደመ። ኣቡነ ሊባኖስ ትውልዲ ዓዲ ኣብ ቆስጥንጥንያ ዞሮም ርእሰ ከተማ ግሪክ ኮይኑ ኣቦኡ ንጉስ ኣብርሃም ኣዲኡ ንግስቲ ማርያም ባዚሊሳ ይበሃሉ። እዞም ስድራ ቤት እዚኦም ውላድ ስኢኖም ንብዙሕ ዓመታት ኣብ ቤተ ክርስቲያን እናተመላለሱን ንድኻታት እናመጽወቱን ውላድ ክህቦም ንኣምላኽ ይልምኑ ስለ ዝነበሩ ነዚ ቅዱስ ውላድ ብ3 ሐምለ ሃቦም። ኣቡነ ሊባኖስ ዕድሚኡ ንምስትውዓል ምስ በጽሐ ስጋውን መንፈሳውን ትምህርቲ ተምሃረ። ኣካለ መጠን ምስ ኣኸለ ከዓ ፍቓድ ስድርኡ ንኽመልእ ጓል ቅዱስ ቆስጥንጥንያ ተመርዓወ። እንተኾነ ግና ነቲ ደቁን ንብረቱን ሰበይቱን ሓዲጉ ዝስዕበኒ ዘለኣለማዊ ክብሪ መንግስተ ሰማይ ኣለዎ ዝብል ቃል ቅዱስ ወንጌል ዘኪሩ ካብ ኣቦኡን ኣዲኡን በዓልቲ ቤቱን ክፍልሕ ሓሰበ። ፈርቅለይቲ መስኮነ እግዚአብሔር ኣምላኽ እቲ ሰናይ ድሌቱ ርእዩ ንቅዱስ ገብርኤል መልአኽ ሰዲዱ እግዚአብሔር ፈላሲ ኮይንካ ክትነብር ሓሪካ እዩሞ ካብ ቤት ኣቦኻን ካብዛ ሃገርን ወፂካ ሰዓበኒ በሎ። ንኣቦይ ክነግሮ እምበር ኢሉ ብልቡ ሓሰበ ከሎ ብሕጂ ኣቦኻ እግዚአብሔር ኣድኻ ድማ ቅድስቲ ቤተ ክርስቲያን እያ ንዓ ካብዛ ዓለም ናብታ ዘለኣለማዊ ሓጎስ ዘለዋ በሎ። በዚ ከዓ ብቓል መልአኽ ተሓጒሱ ገለ ነገር ከይተማለ ነቲ መልአኽ ሰዓቦሞ ናብ ግብፂ ደብረ ዘይቲ ዝበሃል ገዳም ናብ ኣቡነ ጳኩሚስ ኣብፅሖ።
ካብ ኣቡነ ጳኩሚስ ኣርዑት ምንኩስናን ኣስኬማን ተቐቢሉ ብብሕትውና ንገዳም ህይወትን ይነብር ነበረ። ብድሕሪ እዚ ብፍቓድ ናይ መንፈስ ወላዲኡ ናብ ደብረ ኣግኣዚ ብመርሳ ተኽላይ ተሳጊሩ ብ430 ዓመተ ምህረት ኣተወ። ኣብ በዓቲ ብጽኑዕ ብሕትውና ኣብ መታሕት ኣስገደ በቕላ 7 ዓመት ገበረ። ኣብዚ ብብሕትውና ዝነብረሉ ዝነበረ ዓመታት ንመጽሓፍ ወንጌል ማቴዎስ ካብ ቋንቋ ጽርኢ ናብ ቋንቋ ግዕዝ ስለ ዝተርጎሞ ካብ ናይ ጥንቲ ቃላት ዓረብ መታ ወይ ከዓ መጣዕ ዝብል ቅጽል ስም ሃብዎ። ኣቡነ ሊባኖስ ብሃዋርያዊ ተልእኾን ብብሕትውናን እናተዛወረ ብመስቀሉ ዝባረኾን ብእግሩ ዝረገፆን ኣብ ብዙሕ ቦታታት ምድረ ኣግኣዚ ድውያን ዝፍውስ ማየ ጸሎታት ኣለዉ። ኣቡነ ሊባኖስ ኣብታ ን70 ዓመት ብተባሕትዎ ዝተቐመጠላ ጉሕ ጫዓ ወይ ከዓ ጉንሒ ጫዓ ድሓር እንዳባ መጣዕ ዝተባህለት በዓቲ ከም ዘሎ ኣባ ኤልያስ ምስ ፈለጠ ሰብ ልኢኹ ናብ ኣኽሱም ወሰዶ። ነቲ ቅድስናኡ ሓደ እኳ ከይፈለጠ ኣብ መንጸር ቤተ ክርስቲያን ኣብ ዝነበረ ዓብዪ ዱር ብሕቡእ ብዙሕ ተኣምራት እናገበረ ይነብር ነበረ። ኣብ ኣኽሱም ኣብ ዝነበረሉ ዓመታት እቶም ሓለፍቲ ቤተ ክህነት ብላዕ ወይ ከዓ ጉቦ ዝቕበሉ ምስ ረኣየ ጎይታና ኢየሱስ ክርስቶስ ዘነሳእኩሙ በጸጋ ሃቡ በጸጋ ዘነሳእኩሙ ጸጋ በጸጋ ሃቡ በጸጋ ነቲ ብነፃ ዝቐበልኩሞ ብነፃ ሃቡ እናበለ ስለምንታይ ነዚ ትገብሩ ኢሉ ኣትሪሩ ተቃወሞም። በዚ ምክንያት እዚ ከዓ ተሰጎጉ። ካብ ኣኽሱም ወፂኡ ደረቓ ኣብ ዝተባሃለ በረኻ በዓቲ ዓፂዩ ን3 ዓመትን 6 ወርሕን ተቐመጠ። ኣኽሱማውያን ግና በቲ ኣብ ልዕሊ ኣቡነ ሊባኖስ ዝገበርዎ ግፍዒ ን3 ዓመት ዝኸውን ዝናም ተኸልኪሎም ምስ ተሸገሩ ንኣባ ኣድሃኒ ዝተባሃለ መነኮስ ከዓርቅዎም ለመንዎ። ኣባ ኣድሃኒ ነቲ ኣቡነ ሊባኖስ ዘሎ ቦታ ክገልጸሉ ብዝኣተወ ሱባኤ ኣብ በዓቱ ክጸሊ ምስ ረኸቦ ኦ ኣቦና ከም ኣምላኽ ከምሓርኹን ዝናም ክዘንብ ድማ ጸሊ በሎ። ኣቡነ እንድርያስ ኣቡነ ሊባኖስ ከዓ ነቲ ግብሪ ሓጢኣት ገዲፎም ከምቲ ሃዋርያት ዝሰርዕዎ ብትእዛዝ እግዚኣብሔር ክኸዱ ከም ዘለዎም ብምንጋር ጸልዩ ከም ዝዘንብ ገበረ። ብከምዚ ዝበለ ብሕትውና ብጸሎትን ተኣምራትን ትምህርቱን ጸኒሑ ናብ ገዳመ ቡር ጉናጉና መጺኡ ተቐመጠ። ኣብ 5ይ ክፍለ ዘመን ምስ ዝነበረ ሃፀይ ገብረ መስቀል ኮይኑ ኣባ ኣድሃኒ እናተራድኦ ናይ ቤተ መቕደስ ጉናጉና ቤተ ክርስቲያን ኣህኒፁን መነኮስ ኣፍርዩን ብድሕሪኡ ንኽሕተሉ ናብ ሃማየ ክብሮም ዝበሃል ከደ። ኣብ ብዙሕ ቦታታት ማይ ስለ ዘፈልፈለ ዕብየት ተኣምራቱን መግለጺ ክብሩን ነቲ ቦታ ማይ ክብሮም ተባሂሉ ይጽዋዕ። ኣብዚ ቦታ እዚ ንነዊሕ ዓመት ተቐሚጡ ኣብያተ ክርስቲያናት እናኣህነፀ ወንጌል እናሰበኸ ብስርዓተ ጳኩሚስ ናይ ገዳማትናን ምንኩስናን እብነ መሰረት ኣንበረ። ኣብ ዘመኑ ኣብ ውሽጢ ገዳም ደብረ ወርቅን ከባቢኣ ንዝርከባ ጥንታውያን ገዳማትን ኣስታት 20,000 መነኮሳት ምንባሮም ገድሊ ኣቡነ ሊባኖስ ይሕብር። ኣቡነ ሊባኖስ ብብሕትውና ህይወት ገድሉ እናቐጸለ ከሎ ኣዋልድ ሃም ብፍትወተ ስጋ ስለ ዝተጻብኦ ናብ ሽዋ ኸይዱ ገዳም ገዲሙ ተቐመጠ። ኣቡነ ሊባኖስ ኣብ ብዙሕ ቦታታት እናተዛወረ ሃዋርያዊ ተልእኾኡ ምስ ፈጸመ ቅዱስ ገብርኤል መልኣኽ መጺኡ ዕረፍትኻ ኣኺሉ እዩ እሞ ናብታ ዝነበርካያ ቦታ ናብ ሃም ተመለስ፣ ዕረፍትኻ ኣብኡ እዩ፣ ንኽብርኻ ከዓ ክሳብ ዳግም ምጽኣት ብስምካ ክትጽዋዕ እያ ምስ በሎ ተንሲኡ ናብ ሃም መንገዱ ኣቕንዐ። እንተኾነ ግና ነቲ ኣብ ሃም ዝሕለፎ ፈተና ዘኪሩ ኦ ጎይታይ ብህይወተ ስጋይ ናብ ሃም ኣይተእትወኒ ኢሉ ምስ ጸለየ ሓራሳት ኣብ ዝተባሃለ
ቦታ ብሰለስተ ጥሪ ዓሪፉ ኣብ ገዳሙ ደብረ ወርቅ ተቐብረ። ሃፀይ ገብረ መስቀል ከምዚ ዝበለ ሓደ ዓብይ ኣቦ ኣብ በረኻ ተቐቢሩ ክተርፍ ኣይግባእን ኢሉ ብምባል ናብ ኣክሱም ክውሰድ መቓብሩ ክፍሓር ኣዘዘ። እንተኾነ ግና ፍቓድ እግዚኣብሔር ከም ዘይኮነ ዘብርህ እቶም መቓብር ክኹዕቱ ዝጀመሩ ሰባት ኩሎም ኣዒንቶም ምስ ዖሩ ሃፀይ ገብረ መስቀል ፍቓዱ ስለዘይኮነ ድዩ ኢሉ እናኣስተንተነ ከሎ ካብቲ መቓብር ብእግዚኣብሔር ዝተውሃበኒ መዕረፊ ቦታ እዚ ስለዝኾነ ኣብዚ ቦታ እዚ ዓቂምካ ብዘፍቀዶ ቤተክርስትያን ህነፀለይ ዝብል ቃል ተሰምዐ። ድሕሪ እዚ ብወርቂ ቤተክርስትያን ሃነፀ እሞ በዚ ደብረ ወርቅ ኣቡነ ሊባኖስ ሃም ዝብል መፀውዒ ስም ተዋህባ። መንፈስ ቅዱስ ከምቲ ንኩሎም ቅዱሳን ዝተፈላለየ ህያብ ዝህቦም ንኣቡነ ሊባኖስ ድማ ዝረገጾ ባይታ ማይ ይነትዕ ነበረ። ገዳም ደብረ ወርቅ ካብ ፍጹም ከውሒ ዝፍልፍል ተኣምራታዊ ማይ ኣለዎ። ካብ ዝኾነ ቦታ ዝወፅእ ብዝተፈላለየ ሕማምን ድርሳን ዘለዎም ሰባት ይሓውዩ። ሕማምን ድናሰን ኣቡነ ሊባኖስ ካብ እግዚኣብሔር ብዝተቐበሎ ቃል ኪዳን መሰረት ኣብ ከባቢ እዚ ገዳም ደብረ ወርቅ ዝርከብ ደብረ ሃዋርያት ዝተባህለ ናይ ብዙሓን ቅዱሳን ኣስከሬን ከይፈረሰ ምስ መግነዙን ኣካሉን ዝነብር ኣሎ። ከምኡ እውን ካብ ልሙድ ፀድፊ ብውሕልነት ተዃዒቶም ዝተሰርሑ ኣስታት 150 ዓመት ከይመልኡ ክሳዕ ሎሚ ኣብ ጥቕሚ ይውዕሉ ብምህላዎም ኣዝዩ ዘደንቕ እዩ። ብተወሳኺ ድማ ናይዚ ገዳም ጥንታውነት ዝሕብር ታሪኻዊ ቅርስን ጽሑፍን ኣሳኢልን ይርከብ እዩ። ኣብዚ እዋን እዚ ገዳም ደብረ ወርቂ ኣቡነ ሊባኖስ ሃም ኣብ 3 ዝተኸፍለ እዩ። መቓብር ኣቡነ ሊባኖስ ን43 ዓመት ዝጸለየሉ እንዳ ማይ ክብሮም፣ ሕጂ ብስም ቅዱስ ዮሃንስ ዝጽዋዕ ታቦት ዘለዎ እንዳ ሃዋርያት ዝበሃል ድማ ዓጽመ ቅዱሳን ዘለዎ ቦታ ኮይኑ ብስም ቅዱሳን ጴጥሮስ ወጳውሎስ ታቦት ዘለዎ እዩ። ገዳም ደብረ ወርቅ ኣቡነ ሊባኖስ ሃም ብኹሉ መዳዩ ታሪኽን ተኣምራትን ዘለዎ ኣሰር ጥንታውነት ዘይበተኸ መልክዕ ቀዳሞት ኣበው ዘይገደፎ መነኮሳት ብብዝሒ ዘለዎ ሕልናኻ ዝህድእ መንፈስ ቅሳነት ዝህብ ቅዱስ ቦታ እዩሞ ናብኡ ነጊድና በረከት ክንሳተፍ ናይ እግዚኣብሔር ኣምላኽና ቅዱስ ፍቓድ ይኹነልና ኣሜን። በቃል ኪዳን ኣቡነ ሊባኖስ ይሓልወና ኣሜን። ለካቲት 3 ዝኽበሩ ዓመታዊ ናይ ቅዱሳን በዓላት ድማ 144,000 ቅዱሳን ህፃናት ቤተልሔም፣ ኣቡነ ሊባኖስ ዘመጣዕ፣ ኣቡነ ኣሞን መስተጋድል። ወርሓዊ በዓላት ድማ ባእታ ንእግዝእትነ ማርያም ድንግል፣ ቅዱሳን ኢያቄምን ሃናን ወለዳ፣ ቅዱሳን ካህናት ዘካርያስን ስምዖንን፣ ኣባ ሊባኖስ ዘመጣዕ፣ ኣቡነ ዜና ማርቆስ፣ ቅዱስ ቄርሎስ ዓምደ ሃይማኖት፣ ኣቡነ መድኃኒነ እግዚእ ጻድቅ። በረከቶም ምስ ኩላትና ይኹን። ናይ ዕለት 3 ናይ ዕለት 1 ናይ ዕለት 2 ኩሎም ቅዱሳን በረከቶም ሕለረና ኣሜን። ዝወደቐ ዝነጠበ ኩሉ ብኣፈ ቅዱሳን ድጓል መላእክት ተኣረመለይ ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ምስ ኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ኣሜን ወኣሜን ይበሉ ኩሎም መላእክተ ሰማይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ወህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ስሙን ትጣላትነነ ወባልሃንን ኩሉ እኩይ እስመ ዚአከ እቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በልናችሁ ድንግል በስጋችሁ እግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ፍሉይ እግዚአብሔር ምስሌኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት አበ ፍቅር ወልቺ ኢየሱስ ክርስቶስ ከመ ይስረልን ኃጣውኢነ ተማኅፀነ ክተማኅፀነ ክራንቺ